ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ እንዳ ሰመረ፣ ከመይ ኣለኹም? መደባትና ከመይ ኣሎ? ከመይ ጸኒሕኩም? ኣብ ስራሕኩም ኣሳልጦ፣ ኣብ ህይወትኩም ሙሉእ ጥዕና እናተመነና፣ ንሎሚ ዘዳለናልኩም ትሕዝቶ ሒዝና መጺና ኣለና። ቅድሚ ናብ መደባትና ምስጋርና፣ ነቶም እነቕርበልኩም ዘለና ሕቶታት ኣብ ኮመንት እትጽሕፉ ዘለኹምን ድጋፍኩም እትገልጹልናን ከነመስግነኩም ንፈቱ። ንብድሕሪ ሕጂ እውን ድጋፍኩም ካብ ምግላጽ ኣይትብኮሩ ኢኹም። እሞ መልሲ ናይተን ኣብ ዝሓለፈ ዘቕረብናልኩም ሰለስተ ሕቶታት ኣቕሪብና ናብ ካልእ ትሕዝቶታት ክንሰግር። ካብ ባጽዕ ንኣስመራ ትጓዓዝ ዝነበረት ባቡር 120 ሰብ ሒዛ ነቒላ። ፍርቂ ናይዞም ተሳፈርቲ ኣብ ደንጎሎ ወሪዶም፣ ፍርቂ ናይቶም ዝተረፉ ተሳፈርቲ ድማ ኣብ ጊንዳዕ ምስ በጽሑ ይወርዱ። እዛ ባቡር ኣስመራ ክትበጽሕ እንከላ ክንደይ ሰብ ሒዛ ነይራ? እትብል ሕቶ፣ እታ መልሲ 30 ሰብ ሒዛ ነይራ እያ። እታ ካልኣይቲ፣ ዓሊ ኣብ ቀዳማይ ፍርቂ ዓመት ድምር ናይ ኩሉ ዓይነት ትምህርቲ 867 ኣምጺኡ። ብርሃነ ንዓሊ ብ18 ነጥቢ በሊጽዎ። ሰምሃር ድማ ካብ ብርሃነ ብ7 ነጥቢ ትሒታ። ድምር ነጥቢ ናይ ብርሃነ ክንደይ ይኸውን? ናይ ሰምሃር ከ? መልሳ ናይ ብርሃነ 885 ክኸውን እንከሎ፣ ናይ ሰምሃር ከኣ 878 ይኸውን ማለት እዩ። እታ ሳልሰይትን ናይ መወዳእታን፣ ኣብ ሓደ ባኮ 6320 ናይ ቁጽርን ትግርኛን መጻሕፍቲ ኣሎ። 10 ሚእታዊት ካብዚ ናይ ቁጽሪ እንተኾይኑ፣ ናይ ቁጽሪ ክንደይ መጻሕፍቲ እዩ? ናይ ትግርኛ ኸ ትብል እያ ነይራ። መልሳ 632 ናይ ቁጽሪ፣ 5688 ድማ ናይ ትግርኛ መጻሕፍቲ እየን። ነቶም ዝመለስኩም ጋዕ ጠስሚ ተደረሩ እንዳበልና ናብ ካልእ መደብና ክንሰግር። ንፍሽኽታ። ክልተ ኣዕሩኽ ዓሳ ክገፉ ኢሎም ንባሕሪ ወረዱ። ኣብቲ ደንደስ ባሕሪ ኮይኖም ከኣ መቑለቢ ዓሳ ደርብዮም ክጽበዩ ጀመሩ። እንተኾነ ዓሳ ክረኽቡ ኣይከኣሉን። እቲ ሓደ ዓሳ ዝሓዘ መሲልዎ እንተሰሓበ፣ ሰኣነ ሒዙ ወጸ። ብድሕሪኡ እቲ ካልኣይ እንተፈተነ እውን ኣረጊት ባርኔጣ ገፈፈ። በቲ ዝወረዶም ሕማቕ ዕድል ተስፋ ከይቆረጹ ግና ምግፋፎም ቀጸሉ። ኣብቲ ዝሰዓበ እውን ፈርኔሎ፣ መኾስተር፣ ቀዳድ ዘንቢል ጥራይ ገፊፎም ደው በሉ። እቲ ሰልኪዎን ደኺሙን ዝነበረ ብጻዩ ኸኣ ብስምዒት፣ "ዓርከይ፣ ንዓናይ ቦታ ንቐይር በጃኻ፣ ኣብ ትሕቴና ሰብ ሓዳር እዮም ዘለዉ መስለኒ" ኢሉ ምስናይ ቁጥዕኡ ተዛረቦም። ብተስፋ እዩ ዝንበር። ክልተ እሱራት ብዝገበርዎ ከቢድ ገበን ተኸሲሶም ፍርዶም ድሕሪ ምቕባሎም ናብ መዳጎኒ ቦታ ተወስዱ። ሽዑ ተቐዳማይ እሱር፣ "እሄታ ዓርከይ፣ ንኽንደይ ተፈሪድካ?" ኢሉ ሓተቶ። እቲ ካልኣይ እሱር፣ "ን40 ዓመት ተፈሪደ ኣለኹ። እይ ንስኻ ኸ?" "ኣነስ 41 ዓመታት እየ ተፈሪደ።" "እሞ ኣነ ቅድሜኻ ስለ ዝፍታሕሲ ኣብዚ ጥቓ ማዕጾ ክድቅስ" ኢሉ መለሰሉ ንብለኩም። ዘረባ ወለዲ ዘይምስማዕ። ኣስመሮም ዝበሃል ቆልዓ ኣብ ሓደ ዓዲ ይነብር ነበረ። ሓደ መዓልቲ ኣዲኡ ንሓዊ ዝኸውን ዕንጸይቲ ከምጽኣላ ለኣኸቶ። እቲ ዕንጸይቲ ዝርከበሉ ቦታ ካብቲ ዓዲ ብእግርኻ ናይ 1 ሰዓት መንገዲ ነበሮ። ኣዲኡ ንኣስመሮም ከይድንጉን ልኡኹ ገዲፉ ናብ ካልእ ከይከይድን ኣጥቢቓ መዓደቶ። ኣስመሮም ግን ከምቲ ዝተባህሎ ኣይገበረን። ንዘረባ ወላዲቱ ዕሽሽ ብምባል ዕንጸይቲ ቅድሚ ምእካቡ ምስ ኣዕሩኽቱ ክዘናጋዕ ልኡኹ ረስዐ። እቶም ምስኡ ዝጻወቱ ዝነበሩ ቆልዑ ጥሪቶም ክጓስዩ ዝወፈሩ እዮም ነይሮም። ጥሪቶም ኣብ ልዕ ውዒሎም ምሸት ንገዛ ምእታዎም ስለ ዝኾነ ዘህውኽ ኣይነበሮምን። ኣስመሮም ግን ብቕልጡፍ ክመጽእ ተነጊሩ ክንሱ ምስቶም ዝረኸቦም ቆልዑ ክጻወት ወሰነ። ኣስመሮምን እቶም ዝረኸቦም ቆልዑን ሙሉእ መዓልቲ ጸወታታት እናቐያየሩ ክጻወቱ ወዓሉ። ዓይኒ ምስ ሓዘ ኣስመሮም ዝተላእኮ ልኡኽ ዘከረ። ኣቐዲሙ ክገብሮ ዝነበሮ ዘይምግባሩ ሽዑ ተፈለጦም። ነቶም ምስኡ ክጻወቱ ዝወዓሉ ቆልዑ ዕንጸይቲ ኣብ ምእራይ ክሕግዝዎ ሓተቶም። ንሳቶም ግና ፋሕ ኢለን ዝወዓላ ጥሪቶም ክኣኻኽቡ ኣይተገደስሉን። ኣስመሮም ዝገብሮ ጠፊእዎ ኣዒንቱ ንብዓት ቋጸራ። ብዘይ ዕንጸይቲ ንገዛ እንተኣትዩ ኣብ ገዛ ዝወርዶ ቆዮቓን መቕጻዕትን ይረኣዮ ነበረ። ደሓር ግን ሓደ ሓሳብ ሓሰበ። ሓንቲ ብቐትሪ ዝረኣያ ዝነቐጸት ገረብ ትዝ በለቶ። እናጎየየ ኸኣ ናብታ ገረብ ኣምርሐ። ኣስመሮም ናብታ ገረብ ሓኺሩ ዕንጸይቲ ክቖርጽ ጀመረ። እቲ ዝቖርጾ ዝነበረ ዕንጸይቲ ጽቡቕ ብምንባሩ ተሓጐሰ። ኣዲኡ ከም እትሕጐሰሉ ኸኣ ተራእዮ። ከምዚ እናሓሰበ ከይተፈለጦ ናብ ጫፍ ጨንፈር ናይታ ገረብ ቀጸለ። መሬት ይጸልመት ብምንባሩ እውን ይህወኽ ነበረ። ኣብ ከምኡ ኣጋጣሚ ድማ ሓደ ዘይተጸበዮ ነገር ኣጋጠሞ። እታ ዝረገጻ ጨንፈር ዓጠጥ ክትብል ጀመረት። እቲ ቆልዓ ኣዝዩ ሰንበደ። ኣብ ምውዳቕ ከም ዘሎ ሽዑ እዩ ተረዲእዎ። ነብሱ ንምድሓን ናብ ካልእ ጨንፈር ክሳገር ክብል እታ ኣብ ቀረባ ዝጸንሐት ጨንፈር ጠለመቶ። ብታሕቲ ዝተቐበሎ እምኒ ድማ ሃሰዮ። የማነይቲ ኢዱን እግሩን ተሰብረ። ዓው ኢሉ ክቑንዞ ምስ ጀመረ ቆልዑ መጽዎ። ንሳቶም እውን ሰንበዱ። ዓበይቲ ክሳብ ዝጽውዕሉ ኸኣ ብቓንዛ ተለለወ። ደሓር ግን እቶም ዝተጸውዑ ኣጓብዝ ቀዳማይ ረድኤት ገበሩሉ። ተሰኪሞሞ ኸኣ ንዓዲ ተበገሱ። እዚ እናኾነ ኣዲኡ ብሻቕሎትን ፍርሕን ከብዳ ሓቒፋ ትጽበ ነበረት። ወዳ ክሳብ ክንድኡ ምድንጓዩ ናይ ነገር ጥዕና ከም ዘይኮነ ነብሳ ነጊርዋ እዩ። ኣብ ኣፍ ደገ ውጽእ እትው ክትብል ኣምሰየት። ብፍላይ እናጸልመተ ምስ ከደ ኸኣ ዓቕላ ኣጽበበት። ወዳ ተጸይሩ ክኣቱ ብባዕዶ ብዝረኣየቶ ኸኣ ኡይ ኢላ ብስንባደ ወደቐት። ኣስመሮም ወዳ ብህይወት ዘሎ ኣይመሰላን። ወላ ኣብ ገዛ በጺሑ እናረኣየቶ ክትኣምን ኣይከኣለትን። እቶም ኣጓብዝን ጎረባብትን ደሓን ምዃኑ ከረድእዋ ፈተኑ። ቁሩብ ጸኒሓ ድማ ልባ ተመልሰት። ኣስመሮም እተን ዝተሰብራ መሓውሩ ብሓደ ክኢላ መስበርቲ ብግቡእ ተጀነና። ክልተ ወርሒ ካብ ገዛ ከይወጸ ድማ ንኣዲኡ ኣሸገረ። ደሓር ግን ኩነታቱ መስበርቱ ሓዊሉ ናብ ንቡር ተመልሰ። ፍትዋት ቆልዑ፣ እዚ ኩሉ ኣብ ምንቲ ምንታይ ይበሃል? ኣስመሮም ዋላ እኳ ሓደጋ እንተጋጠሞ፣ ዘረባ ወላዲቱ ሰሚዑ ብእዋኑ ዕንጸይቱ እንተዝኣሪ፣ ኣብ ገረብ ዘደይብ ምኽንያት ኣይምነበሮን። ስለዚ ዘረባ ወለድኻ ምስማዕ ጽቡቕ ምዃኑ ንገንዘብ። ስራሕካ ገዲፍካ ናብ ካልእ ክትከይድ ከም ዘይብልካ እውን ክንፈልጥ ይግባኣና። ኣይንዓሹ። ንወለድና ክንሰምዖምን ከነኽብሮምን እዩ ዝግባኣና። እታ ዝበለጸት ንስኺ ክትኮኒ ትደሊ ዶ? ብሉጻት ሰባት ኮይንና ክንርከብ ምእንቲ ቀጻሊ ፋሕተተር ከድልየና ናይ ግድን እዩ። እዚ መንገዲ እዚ ጥራይ ድማ እዩ ዓወትን ሓጎስን ከም እንረክብ ክገብረና ዝኽእል። ኣስተውዕሊ፣ ዘክሪ ኸኣ፣ ለውጢ ካብ ውሽጥኺ እዩ ዝምንጩ። እታ ዝበለጸት ንስኺ ክትኮኒ እንተ ደኣ ደሊኺ እምበኣር፣ ቀዳማይ፣ ገዛእ ርእስኺ ኣተባብዒ። ኣብ ኩሎም ዕዉታትን ብሉጻትን ሰባት እትርከብ ሓንቲ መሰረታዊት ባህሪ ኣተባባዕቲ ገዛእ ርእሶም እዮም። ብተመሳሳሊ፣ ንስኺ እውን ንነብስኺ ከተብልጺ እንተ ደኣ ኾንኪ፣ ህይወት ኣሸጋሪት ኣብ እትኾነሉ እዋን ነብስኺ ኣበርኽ ኣብልያ። እወታዊትን ትስፉውትን ክትኮኒ ከድልየኪ እዩ። ንነብስኺ ኸኣ ተስፋ እናሃብኪ ኣተባብዕያ። ካልኣይ፣ ዝያዳ ተዓጻጻፊት ኩኒ። ህይወት ፍጹም ወይ ምሉእ ማለት ዘይምዃኑ ፍለጢ። ነገራት ንስኺ ብዝወጠንክዮም ኣይኮኑን ዝጓዓዙ። ኣብ መንገድኺ ምስ ዝገጥመኪ ዕንቅፋት ምሽራኽ ከድልየኪ ምዃኑ ፈሊጥኪ ኣቐዲምኪ ተዳለውሉ። እንተዘይኮይኑ፣ ደድሕሪ ፍጹምነት ጥራይ ትስዕቢ እንተኾይንኪ ግን ናብ ዕንወት ኢኺ ከተምርሒ። ሳልሳይ፣ ርእሰ ተኣማንነትኪ ኣበርኺ። ምብራኽ ርእሰ ተኣማንነት ብሉጽ ሰብ ንምዃን እቲ ቀንዲ ባእታ እዩ። ደረጃ ርእሰ ተኣማንነትኪ ብግቡእ እዩ ንህይወትኪ ዝገልጻ። ርእሰ ተኣማንነት እዩ ብድሕሪት ኮይኑ ዝኾነ ነገር ክትፍጽሚ ዝደፋፍኣኪ። ስለዚ እንተ ደኣ ርእሰ ተኣማንነትኪ በሪኹ፣ ዓቕምኺ ክብርኽ እዩ። ዓቕምኺ እንተ ደኣ በሪኹ ድማ ዕድላት ዓወትኪ ማዕሪኡ ይብርኽ እሞ ህይወትኪ ብልጽቲ ትኸውን። ራብዓይ፣ ገዛእ ርእስኺ ኣፍቅሪ። ብእንታይነትኪ ሕፍረት ኣይሰማዓኪ። ብደጋዊ መልክዕኪ፣ ብልሕኺ ይኹን ብኹሉ ካልእ ዘለኪ ጠባያት ሕጉስቲ ኩኒ። ብዘለኽዮ ኩነታት ኣመስጋኒት ምዃን ከድልየኪ እዩ። እዚ ገዛእ ርእስኺ ዕግብቲ ስለ ዝገብረኪ፣ ብልጽቲ ኮንኪ ንኽትርከቢ ሓያል ድፍኢት ክኾነኪ ይኽእል እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ቅድሚ ምዝዛምና ሕቶታት ናባኻትኩም ከነብል ኢና። ንኡስ ዞባ ሎጎ ዓንሰባ ኣበየነይተን ዞባ ትርከብ? ክደግመልኩም እየ። ንኡስ ዞባ ሎጎ ዓንሰባ ኣበየነይተን ዞባ ትርከብ? ንውሓት ገምገም ቀይሕ ባሕርና ክንደይ ኪሎ ሜትር ኣቢሉ ይኸውን? ንውሓት ገምገም ቀይሕ ባሕርና ክንደይ ኪሎ ሜትር ኣቢሉ ይኸውን? ኣብ ኤርትራ ንፈለማ ግዜ ዝተሃንጸት ጥንታዊት መስጊድ ኣበየነይተን ከተማ ትርከብ? ስም ናይታ መስጊድ ከ እንታይ ትበሃል? ኣብ ኤርትራ ንፈለማ ግዜ ዝተሃንጸት ጥንታዊት መስጊድ ኣበየነይቲ ከተማ ትርከብ? ስም ናይታ መስጊድ ከ እንታይ ትበሃል? ፈትንዋ፣ መልሳ ኣብ ዝቕጽል መደብና ሒዝናልኩም ክንመጽእ ኢና። ስለ ተሳትፎኹም፣ ስለ እትህቡና ርእይቶን ሓበሬታን ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። እሞ ክሳብ ኣብ ዝቕጽል መደብና ንራኸብ፣ ሰላምን ጥዕናን ንኹላትኩም።